ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ደሓን ዶ ቀኒኹም? ሎሚ እውን ሓደ ጋሻን ሓድሽ ኣርእስትን ሒዘ መጺአኩም ኣለኹ። ኣብ ናይ ሎሚ መደበይ ስነ ምምህርና፣ ትምህርቲ፣ ቆልዑ፣ ወለዲ፣ ዝምድናን ዝብል ዝተፈላለየ ኣርእስቲ ክትንክፍ ክፍትን እየ። ምሳይ ሓደ ጋሻ ኣሎ። ጋሻይ ስነ ምምህርና ወይ ፔዳጎጂ ዘጽንዐ፣ ካልእ ዝተፈላለየ ትምህርቲ እውን ዝወሰደ እዩ። ባዕሉ ከላልየና እዩ ምስ ነብሱ። ኣቶ ተወልደ ተስፋማርያም ዝበሃል ጋሻ ምሳይ ክጸንሕ እዩ። ኣብዚ ምስ ተወልደ ዝገብሮ ናይ ጻንሖት ግዜ ዝተፈላለየ ንስርዓተ ትምህርቲ ኹን ንቆልዑ ከመይ ጌርካ ትሕግዞም ኣብ ትምህርቲ፣ ዝምድና ወለድን ተምሃሮን፣ ኣብ መጻኢኦም እንታይ የድልዮም ዝብሉ ዝተፈላለዩ ሕቶታት ከመይ ክረኣዩ ኣለዎም ክንምልስ ክንፍትን ኢና። ክሳብ ፍጻመ መደብ ምሳና ክትጸንሑ ክትከታተሉና ብኽብሪ ይዕድመኩም። ሕጂ ናብ ጋሻይ ክወስደኩም እየ። ኣቶ ተወልደ፣ እንኳዕ ደሓን መጻእካ፣ የቐንየለይ። እንኳዕ ደሓን ጸናሕኪ። የቐንየለይ። ብጣዕሚ የመስግን ዝተዓደምኩ። ገንዘብካ። ብዙሕ ክትዕለና ኢኻ ሎም መዓልቲ። ተምሃሮ፣ ትምህርቲ፣ ስርዓተ ትምህርቲ እንዳበልና ክንዕልል እየ ዓዲመካ። ብመጀመርያ ግን ንተኸታተልትና ክትላለዮም፣ ኣነ ንእሽተይ መላለይ እንደ ገይረልካ፣ ብዛዕባ ነብስኻ፣ ስራሕካ፣ ኩሉ ክትዕለና። ሕፅር ሕፅር ኣቢለ፣ እቲኣ ዝጀመርክያ ፔዳጎጂ ተማሂረ። እወ። ዲፕሎም ሶሲዮሎጂ ወዲኤ። ሶሲዮሎጂ። ወዲኤ። እያ። ፔዳጎጂ ከዓ ወሳኺ፣ ከም ሶሻል ወርከር ሰርሕ። እወ። ቆልዑት መእለይ ማለት እዩ። እወ። ምሳና ውዕሉ ድሕሪ ትምህርቲ የገዛ ቀንዲ ይመሃሩ፣ የጽንዑ፣ ምስኡ ከዓ ምግቢ ይወሃቡ፣ ኣብ ፕሮጀክት ከዓ ይኣትዉ። እወ። ቀጻሊ ከዓ ኣብ ብዙሕ ቴማ መጻኒ እዚ ናይ ፔዳጎጊክ፣ እወ። ኣብኡ ክሽዑ ዕድል ኣለኒ፣ ከም ኤርትራውያን ካልኦት ኤርትራውያን ሕግዞም፣ ግን ከዓ ጎረቤተይ ከማን ኣለዉ። ናይ ዕገዛ ነገር ይሕለዎም ሲ ኣተዓብያ ኣብኡ ብዙሕ ሻዕ እዚ ቴማ ኣለና። ከምኡ ኣብዚ ኣስፊሕና ክንዛረቦ ጽቡቕ ዕድል እዩ። እወ፣ እወ፣ ኣነ እውን ደስ እንዳበለኒ ብሓቂ በዚ ርእስቲ እዚ ናይ ብሓቂ ኣብቲ ሞያ ተመክሮ ዘለዎ ሰብ ይደሊ ነይረ። ምኽንያቱ ኣብ ኩሉ ገዛ ዘገድስ እዩ እዚ ርእስቲ። ብፍላይ ከም ኤርትራውያን ንሕና ኣብዚ ስርዓተ ትምህርቲ ሓደሽቲ ዝመፁ ስድራ ቤታት ኣለዉ፣ ወላ ናይ ቀደም ዝጸንሑ፣ ከመይ ነቲ ስርዓተ ትምህርቲ ንደቆም ኣብ ገዛ ይሕግዝዎም። ምሽ ሕጂ ንብል እቲ ትምህርቲ ሲ ሎምስ ኣብ ትምህርቲ ጥራይ ኣይኮነን ዝውዳእ፣ ኣብ ገዛ ከዓ ክሕገዝ ኣለዎ። ናይ ዕዮ ገዛ ድዩ ተወሳኺ ትምህርቲ ድዩ? ሕጂ ደስ እንዳበለኒ እዩ ምሳይ ክትህሉ። ናይ ብሓቂ ነቲ ኣርእስቲ ትኸውን ጋሻ ምዃንካ ብዙሕ የሐጉሰኒ። ተወልደ፣ ስነ ምምህርና ወይ ፔዳጎጂ ኣጽኒዕካ ምስ ብዙሓት ኤርትራውያን ቆልዑ ከዓ ሰሪሕካ ኣለኻ። እስከ ዕለኒ፣ ካብ ተመክሮኻ ከመይ እዩ ነይሩ? ልክዕ ኣለኺ። እቲኣ ዝነውሐት ግዜ ኣብ ኤሪትሪያ ነይራ። እወ። ዳርጋ 7 ዓመት እቶም ቆልዑት ኣሊናዮም። እወ። ምስ ብጻይ ዮናስ ደባስ፣ ምስ ሃና ገብረእግዚኣብሄር። ዮናስ ናትና። ሕጂ ብሓንሳብ ኮይና ሕጂ ኣብ ትምህርቶም ክውድኡ ንጽዕር ነርና። ናይ ዕዮ ገዛ ጥራሕ መስለካ ግን ኣስፊሑ እዩ። ብዛዕባ ክንዛረብ ኢና ከማን። እወ፣ እወ። ኣስፊሕና። እቲ ዕዮ ገዛ ክንኣልዮም፣ ኣብኡ ክንሕግዞም ንሱ እዩ ናተይ ኢንትረስት፣ ብኡ መጺኡ፣ ሶሲዮሎጂ ወዲኤስ ኣብ ፔዳጎጊ ክኣቱ። ሽዑ ኣብ ፔዳጎጊ ኣትየ። ጽቡቕ ዕድል ነይሩ ከዓ፣ ኤርትራውያን ስለ ዝኾኑስ ትንክፈካ እዩ። ንባዕለይ ኣብኡ ሓገዝ ተዋሂበ፣ ሽዑ ዕድል ነይሩ ክሕግዝ ንባዕለይ። ትጠቕሳ ጸኒሕካ ኤሪትሬፍ። ኤሪትሬፍ ክትርጎም ከላ ኤሪ ሚቲን እንድያ ትኸውን ዘላ። ምርኻብ ኤርትራውያን እያ ሽማ ሓቀይ፣ ፕሮጀክት እያ ከዓ። ፕሮጀክት እያ። ኣብ ጀርመን ስለ ዘለና ትሬፍ ይበሃል፣ ሚቲንግ፣ እወ። ማለት፣ ኣላልየ። ኤርትራውያን ራኸቡ፣ ግን ጎረቤቶም ወላ ኣዕሩኽቶም ጀርመን ዝተፈላለዩ ሃገራት እዮም፣ እወ። ብሓንሳብ ምስኦም መጹ። ዌልካም እዮም ኩሉ ሻዕ። ኦኬ። ቅቡላት እዮም ናባና ክመጹ ብሓንሳብ። ሕጂ ፈሊና ኮና ንዕድሞም። እወ። ደስ ኢልዎም ከዓ ኣብ ሓንቲ ኣትሞስፌር፣ ደስ ናይ ትምህርቲ ዝኾነ መጽሓፍ ተሰሪዑ ደረኣዩ፣ ካልኦት ዳጽንዑ ደረኣዩ የጽንዑ። እወ። ኣነ ንባዕለይ ከማን ከምኡ ኣትየ፣ ኣብኡ ሽዑ ጸጥታ ረኺበ፣ መጽሓፍ ረኺበ። እንታይ ንብል ነርና፣ ዝበዝሑ ኣብ ግዜ 80 ሃዲሞም መጺኦም ናብ ጀርመን፣ ኣብ ግዜ ዕግርግር እዩ ነይሩ። ነብሶም ረዲኦም፣ ኣብ ከመይ ገይሮም ሕጅስ ኣብዚ ክነብሩ እዮም። ትምህርቲ እያ ጥራሕ እቲኣ ናቶም ብሪጅ፣ ንሳ እያ ጥራሕ ናቶም ትምህርቲ መእተዊ ናብዚ ሕብረተሰብ። ኣብኡ ከዓ ምልሾም ሓፍ ክብሉ ስለ ምዃን ወዲቖም እዮም። ሰሎም ኩሉ ንብረቶም ገዲፎም እዮም መጺኦም። ከም ዕድል እዚኣ ኸዓ ብዙሓት ጠቒሞማ፣ ብፍላይ ኣነ ጠቒመ እየ። እስኻ ንባዕልኻ ኣብኡ ተምሃራይ ነርካ፣ ዮናስ እውን፣ ዮናስ ደባስ ተምሃሮ ነርኩም። ደሓር ከዓ እንዳምሃርኩም መፂኹም፣ ንስኻትኩም መምሃራን በፂሕኩም ማለት እዩ፣ ሓገዝቲ በፂሕኩም። ዕድል ተዋሂብና፣ ፅዒርና፣ ኣፍሊጥና ኢና ከማን ሽዑ ንሕግዝ ጀሚርና ማለት እዩ። ፕሮጀክት ኤሪትሬፍ፣ ኤሪ ሚትን እንዲና ንብሎ ወይ ርክብ ኤርትራውያን፣ መን እዩ? እንታይ እዩ ዝገብር እዚ ፕሮጀክት? እንታይ እንታይ ንጥፈታት ከ ይገብር? እንታይ ዝኣመሰሉ ንጥፈታት ኣለዎ ኤሪትሬፍ? ኣብቲ ውሽጡ ድሕሪ እቲኣ ዕዮ ገዛ ሓገዝ ድሕሪ ኦፕቴ ድሕሪ ኣስፊሕ ድሕሪ ርእያ፣ እቲ ዕዮ ገዛ ሓገዝ ብዳርጋ 5 7 ዓመት ምስኦም ኣለኻ፣ ምስቶም ተምሃሮ። ሕጂ ነዊሕ ግዜ እዚ ኣብኡ ኣብ ኣሰራዓ ናይ ግዜኦም ትርኢ ኢኻ፣ ከመይ ገይሮም ነቶም ፍሪ ታይም ምስ ትምህርቲ፣ ምስ ስራሕ ኣብ ገዛ፣ ንስድራ ምሕጋዝ ከማን፣ ዋላ ገሊኦም ከማን ወሳኺ ገለ ደሞዝ ዝሰርሑ እዮም፣ ድሕሪ 16 ኮይኖም፣ ከመይ ገይሮም ሲ ብሓንሳብ ጥርንፍዎ እዚ ናቶም ማኔጅመንት ናይ ከመይ ገይሮም ነብሶም ሽዑ ክትምህሮም ኣለካ። ማነጅ ይገብሩ። ከም ተምሃሮ ክጅምሩ ኣለዎም። ድሕሪ ዕላማ ክፈጥሩ ኣለዎም። ዕላማ ክፈጥሩ፣ ምስኦም ከዓ ብዛዕባ ዕላማ ንዛረብ ነርና። ብዛዕባ ዕላማ ክትዛረብ ምስ ሓደ ኣብ ሓሙሻይ ክላስ ዘሎስ ኣይትኣምንን ኢኻ። ግን ፈቲኻ ፈቲኻ ክትሓቶ ኣለካ። እንታይ ዕላማኻ? እንታይ ዕዮ ገዛስ ገይረስ፣ ፅቡቕ ገይረያስ፣ ፅቡቕ ነጥቢ ኣብፂዐስ ኣበይ ክበፅሕ እየ? ኣብዚኣ ፍርቂ ዓመት ዘላ፣ ዋላ ኣብ 2 3 ዓመት ዘለዉ፣ ብድሕሪኡ ከዓ እንታይ ጥበብ ክረክብ ሓሳብ ኣለኒ። እዚኣስ ድሕሪ ዘረብከ ዕላማ ኣይፈጥርን እዩ፣ ኣይፀውርን እዩ ከዓ። ክትፀውር ከዓ ዕላማ ክትረክብ ኣለካ። ከም መሰረት ምስኦም ንዑ ንሰርሐሉ ኣለና፣ እቲ ስትራክቸር፣ እኹል መፅሓፍ ክህልዎ፣ ከንብብ ከማን ሮማን፣ ዋላ ዝተፈላለየ ዘድልዮ ናይ እንግሊዝ መተርጎሚ፣ ዋላ ናይ ፍራንሳ ዝተፈላለየ ሳብጀክት ዝኽእሉ ተመዲቦም ኣለዉ። ድሕሪ ካብ ትምህርቲ ተፈዲሶም፣ ድሓር ናይ ዕዮ ገዛ ምስራሕ ግዜ ደሎ ኣብኡ ይራኸቡ እሞ ብዛዕባ እዚ ኩሉ ትገብሩ። ልክዕ ከመይ ኣብኣ ጥዕሞም ከማን ዝመፁ ምግቢ ንህቦም ነርና። ተማትዩ ብቁብቲ ባኒ ገለ ጌርካ ግን ብጠቕላል ግን እቲ በቲ ኣትሞስፌር ኢና ንስሖም ነርና። ንግድዶ ኣይነበርናን። ደልዮም መፁ። ከም ዝምሰጡ ትገብርዎም ናብኡ ክመፁ። እወ፣ ደልዮም መፁ። እቲኦም ስድራ ደፋፍዎም፣ ክትገብሮ ኣለካ ገለ ብልዎም፣ ፍቱን ከማን ፀቕጥ ክህብዎም፣ ግን ንሶም ንባዕሎም ግን ደስ ኢሎም መፁ ነይሮም። መፂኦም ኮፍ ኢሎም ንበይኖም እዮም ዝመፁ ምስ ኣዕሩኽቶም፣ ኣብቲ ከባቢኦም ከማን ዝቕመጡ። ሽዑ ኣብኣ ኮፍ ኢሎም ካብ ሰዓት 3 ጀሚሮም እስካብ ሰዓት 5 ወላ ሰዓት 7 ከማን ኣለዉ ዝተርፉ የፅንዑ። የፅንዑ፣ የንብቡ ገሊኦም፣ ወይ ከዓ መርመራ ዝፀሓፍ ኣላ፣ ብዛዕባ ሽዑ ሓገዝ ወሃቡ። ነናትና ፊልድ ነይርና። ኤሪትሬፍ ብመን እዩ ዝካየድ? ማለትሲ ናይ መን ተበግሶ እዩ? መን ይምውሎ? መን የካይዶ? ብመን እዩ ተበጊሱ ወይ ብመን ይሕገዝ? መንግስቲ ጀርመን ከም ኣብኡ ኣሎ፣ ኣብ በቲ ደረጃ ኣሎ ስለ ዝመፅእ፣ ኣብቲ ከተማ ከዓ፣ በቲ ደረጃ ከዓ ብኡ ከማን ሰልዲ ኣሎ። ሕጂ ዝተፈላለየ ዓይነት ሰልዲ እዩ ዘሎ። መዲቦሞ፣ ፈለማ ሻዕ ከማን ምስቲኦም 80 ዝመፁ፣ እዚኦም ሓገዝ ክወሃቡ፣ የገዝኦም ገብሩ፣ ትምህርቲ ክገብሩ ኢሎም ጠርኒፎሞም ነይሮም። ብኡ ዝጀመረ እዩ። ስለ ትምህርቲ ፈትዉ እዮም እዚኦም ኢሎም ሪኦምና። ንሕና ንባዕልና ኤርትራውያን የእሚንና። ስለ ንሕና ስለ ዕድል ዝሃብናዮም፣ ኣብ ዕድል ንሶም መሊሶምልና ማለት እዩ። ኣብዚ ሕብረተሰብ ቦታ ክንረክብ ንጊርናና፣ እዚኣ እያ ቦታና። ሕጂ ግን ንባዕልና ከማን ካብ ስድራ ቤት ዝተምሃሩ ዝፈልጡ ይኮናን መፂና። እቲ ኤሪትሬፍ መፅሓፍ ቅረቦም ነይሩ፣ ኣትሞስፌር ቅረቦም ነይሩ፣ ደስ ኢልዎም መፁ ነይሮም። ዳሕራይ ከዓ እቶም ሰራሕተኛ ንባዕልና ከማን ነናትና ፊልድ ነይርና። እቲ ሓደ ናይ ባዮሎጂ ፅቡቅ ክእል፣ እቲ ሓደ ናይ ፖለቲክስ፣ ናይ ከማይ ንኣብነት ናይ ፖለቲክስ፣ ናይ ካልእ ከማን ክእል፣ ማቴማቲክስ ከማን ኣብኡ ንሕግዝ ነርና። ስለ ዝኾነ ኤርትራዊ ዝነበረ ዝበዝሐ፣ ብኣይ ጀሚርካ፣ ኣብ ገዛ ክልተ መፅሓፍ እየን ጥራሕ ነይረን። ናይ መፅሓፍ ቅዱስ፣ ናይ ቴሌፎን ቡክ እየን ጥራሕ ነይረን። ሕጂ እዚአን ግን ኣይኣኽላን እየን። ንባዕሎም ከዓ ስድራ እትሪኦም ኢኻ ከንብቡ። ባባ ፅዕር ነይሩ፣ ጋዜጣ ኣንቢቡ፣ ፅቡቅ ንኣብነት ክኸውን፣ ኣብኡ ብዙሕ ብዙሕ ከሲበ እየ ናይ ብሓቂ። ንባዕሉ ከማን እንታይ መፅሓፍ ቅዱስ ከንብባ ከሎ፣ ነዊሕ እዩ ደርፋ ኣብላ ነይሩ፣ ናይ ግእዝ ከማን ሰምዕ ነይረ። ሕጂ ጽቡቕ ክንእሶ ደልኒ እዚ ኩሉ፣ ግን ኣብ ጀርመን ብዙሕ ፍልጠት ክትረክብ ፈቲኻ ፈተኻን ኣብቲ ጊምናዝዩም ከማን ድሕሪ ጽቡቕ ትሓልፍ ተደሊኻ ኣሎ መጽሓፍ ተንብቦ ዘለካ። እዚ መጽሓፍ ግን ክቡር እዩ። ንባዕሎም ከማን ሽዑ ሓዲሞም ከመይ ገይሮም ሕጂ ክዕድጉልካ። ሽዑ ንሕና ጀሚርና ክንገዝኦ ፕሮጀክት ወሳኺ ጌርና ኣብዚ 3000 ንገብር ንረክብ፣ ኣብዚ 5000 ንረክብ፣ ከምኡ እንዳበልና እንዳጸብጸብና ሕጂ ድሕሪ ርኢናዮ እቲ ኤሪትሬፍ ዳርጋ ተዋሓደ 10፣ 12,000 መጽሓፋት ኣሎ። ሓደሽቲ እዩ ከዓ እዚ፣ እሪራ ኣይኮነን። ሕጂ ነዚ ናይ ግድን እዩ ክትሕግዝ ድሒልካስ ክትዳለው ኣለካ። ክትዳለው ኣለካ። ኣዳሊናዮ። እቲ ግን ስለምንታይ ንኤርትራውያን ምሕጋዝ ተደልዩ? ሽዑ ኤሪትሬፍ ክምስረት ንምንታይ እዩ ተደልዩ? ንምንታይ ሓጊዞምኹም? እንታይ ዝብል ርድኢት ነይርዎም? እቲ ንሶም ንባዕሎም እቶም ጀርመናውያን እዚኦም ስለ ኣብ ትምህርቲ ከምቶም ካልኦት ማዕረ እቶም ካልኦት ክዕወቱ ይኽእሉ እዮም። እቲ ምስ ስድሮኦም ሃይሎም እቲ ጀርመን ክመሃርዎ ኣለዎም። ኣብኡ ከማን እቲኦም ቆልዑት ይሕይሉ ካብቲኦም ስድራ፣ ንሶም ሽዑ ፈለጥቲ ዝበሃሉ። ከምኡ ኢልና ከማን ትማሊ ሓደ ዓቢ ሰብኣይ ሕጂ ኣብኡ ጸገም ኣለዎም። እዚኣ ጸገም ግን ምስቲኦም ናይ ጀርመን ተወዳዲርካዮ ኣብዚኣ ሓገዝ ኣድልዮም እዩ። ኣብዚኣ መስገሪ ኣድልዮም እዩ። ኣብ ኣሽዑ እንታይ ገብር እቲ ከተማ ናይ ፍራንክፈርት ወሳኺ ንፍልይ ዝበሉ ሕግዞም። ንፍልይ ዝበሉ ኮሚኒቲ። ምእንታን እቲ ዘሎ ጸገሞም ክትክኦ ወላ እቲ ጸገም ከማን ዘሎ ናይ ኣይተርፈን እዩ። ጸሊም ምዃንካ ከማን ኣብኡ ቁርብተይሲ ሕማቕ ኣረኣእያ ከም ዘሎ ኣብ ቅድሚ መምሃራን ከምኡ ከማን ነይሩ። ከምኡ ኣባይ ግዜ ከምኡ ነይሩ። ንሱ ሕጂ ክትክኦ ክትብል እቲ ጸገሞም ናይ ባዕሎም ንዕኡ ከቃልሉልካ፣ ንስኻ ክድግፉኻ፣ እወ። ሽዑ ኣብኡ ይሕግዙኻ። እንታይ ትገብር? ክንዲ እቲ ዝጋገ ዘሎ ጥራሕ ተኣልዮ፣ ነቲ ዝደፋፍእዎ፣ ነቲ ዝጸቕጥዎ ዘለዉ ንዕኡ ሓይሊ ትህቦ። ሓይሊ ትበሎ። ንሱ ሓደ ኮንሰፕት እዩ። ዋ፣ ጽቡቕ ፕሮጀክት እዩ ግን። ካብ ፕሮጀክት ኤሪትሬፍ ሕጂ እቶም መንእሰያት ድዮም ቆልዑ በብዕድሚኦም ማለት እዩ፣ ከም ዝገለጽካለይ ክሳብ ዓበይቲ ዕድመ እዮም ዝመጹ፣ ካብታ ሓምሻይ ክፍሊ ዝበሃል ንላዕሊ ዘለዉ። እንታይ ንጥፈታት፣ እንታይ ይሕገዙ፣ እንታይ ይረኽቡ? ብዘይካ እቲ ናይ ትምህርቲ ኸ ካልእ እንታይ ይረኽቡ ኣብኡ ምስ ተራኸብካ? እቲ ዕርክነት ኣሎ። ብሓንሳብ ክራኸቡ ከለዉ ኣብኡ ይላለዩ፣ ብጽቡቕ ንኣብነት ይላለዩ። እቲ ሓደ ንዕላምኡ ኢሉ ይጽዕር ኣሎ። እቲ ሓደ ኣብዚኣ ጸገም ኣለዎ፣ ኣነ ይሕሽ ሕግዞ ከማን ይኽእል እየ፣ ተሓጋገዙ። እንታይ መሃሩ ከዓ መሰረት ክሕዙ። እቲ መሰረት ምሓዝ ማለት ሓንቲ ነገር ክትጅምር ኮንካ ብኣገባብ ጌርካ ሒዝካያ ኣብ ዝብጻሕ ተብጽሓ፣ ድሕሪኻ ትውድኣ ትጽዕር። ድሕሪ ደይከኣልካያ መገድኻ ትቕይሮ። ግን ኣብኡ ምስኡ ኣለና። እቲ ካልእ ከዓ ብጀካ እቲ ዕዮ ገዛ ዝነበረ ትንክፋ ንኸውን ኢና፣ ግን ኣስፊሕኻ ኣረኣእያ ኣሎ ከማን እቲ ናብራኻ ክትጥንፎ። እቲኣ ታይም ሺት ኢለ ነይረ፣ ንሳ ክትጥንፋ ታይም ማኔጅመንት ከም ዘሎ። ናይ ኣወዳድባ ግዜ፣ እወ። እቲ ግዜኻስ ወርቂ ስለ ዝኾነስ ንሱ ሓጽረካ እንድዩ። ከመይ ጌርካ ስራሕኻ ኣብቲ ሓጺር ግዜ ዘሎ ከም ትኣልዮስ ንሱ ናይ ግድን እዩ። ሓንቲ ነገር ክትጅምር ከለካ ሜቶድ ከመን የድልየካ እዩ። ሕጂ ሜቶድ መሃሩ ከመይ ጌርካ ከም ተጽንዕ፣ ሜቶድ መሃሩ ከመይ ጌርካ ከዓ እቲ ብዙሕ ዘሎ ተንብቦስ ኣየነ ኣሎ ቅድም ተንብቦ ከመይ ጌርካ ትሰርዖ። እቲ ኣየናይ ኣሰራርዓ ቀዳምነት ናይ ናብራ ሽዑ ይወስዱ ማለት እዩ። ብኡ ገይሮም እቲ ደሓር ኣብ ናብርኦም ወላ ከም ኣየናይ ቀዳምነት ይወሃቦ ናይ ምስራዕ ይመሃሩ። እወ። እዩ፣ እዚ መሰጢ እዩ። ዝታት ትነግረኒ ከለኻ ሕጂ ዶ ተማሃሪት ክኸውን እብል ኣለኹ። ይቕበሉኒ ድዮም ኤሪትሬፍ? ነዚ ዓበይ ይቕበሉ ድዮም? ይዋዘ። ተስፋ ገብር፣ ይዛረቦም እዩ። ተስፋ ገብር፣ ሕተተለይ ኢኻ። ትማሊ ከማን እቲ ሕጂ ዘሎ ሓላፊ ተዛሪበዮ ነይረ፣ ብጣዕሚ ተሓጒሱ። ዓድሞም ኢለዮ። ክብሎም እየ ዕድሙኻ። ናይ ብሓቂ መሳጢ ዝኾነ ፕሮጀክት ኣሎ። ናይ ብሓቂ ኸ ይረኣየካ ምስዚ ዘለናዮ ናይ ሕጂ ነገራት ሲ ብዙሕ ሓገዛት ክገብረልና ምዃኑስ ይረኣየካ እዩ። ዝበዝሕ ግዜ ኣብ መንጎ ቆልዑን ወለድን ማለት ኣብ መንጎ እቶም ወለዶምን እቶም ተምሃሮን ናይ ምዝርራብ ወይ ማለት ናይ ምዕላል ፀገማት ይህሉ፣ ናይ ምሕባር ወይ ገለ። እስኻትኩም እንታይ ትሕግዝዎም? ከም ዘለና ኢሎም ዝመፁኹም ከ ኣለዉ ዶ ወለዲ? ምሻሎ ምስ ወደይ ክረዳእ ኣይከኣልኩን፣ ኣይፈልጥን እየ እንታይ እዩ ዝደሊ፣ ወይ እቲ ቆልዓ እውን ስድራ ቤተይ ኣይርድኡን እዮም ኢሉ መፀኩም ዶ? እንታይ ትገብሩሎም ከ ንስኹም? ከመይ ይብልኒ፣ ወይኔ፣ ንፅውዖ ነርና ማለት እዩ እምበር፣ ድሕሪ ሓደ ቆልዓ፣ ድሕሪ ፀገም ረኺባ፣ እቲ ተሰሪዑሎ ድዩ ስድራ ኣይተሰርዐን ኣሎ፣ ኣይርዳኣናን እዩ። እቲ ንሕና ንድግፎ ሓንቲ እዩ። እቲ ካልእ ግን ኣብ ስድራ ከማን ይድልዮም እዩ ከማን ቁርተይ ስርዓት ወላ ምድጋፍ። ሕጂ እቲ ሓንቲ ዘሕለፍኳ ንሳ ክጠቕሳ፣ ሓንቲ ኔራ ዝሓገዝኳ፣ ንሳስ፣ ክርስዕ ኣይኽእልን እየ። ስለ፣ ሓምሻይ ክላስ ንደልያ ኣለና፣ ናብ ሻድሻይ ትስግር ኣላ። ግን እቲ ሓገዝ ኣይትቕበሎን ኣይትወስዶን። ቆልዓ ድያ? ጓል ድያ? ጓል እያ፣ በላሕ እያ። ሕጂ፣ ገርመና እንታይ ፀገማ እዚኣ ንፍዕቲ ኮላስ እቲ ኣብቲ ትርብሽ ዓውዓው ትብል፣ እቲ ኣብቲ ስርሓ ኣይትርኢን፣ ኣብኡ ትሒዞን፣ ገለ ድሕሪ ሂብካያ ከዓ ቀልጢፋ ትገብሮ። እቲ ነጥቢ ከዓ ብጣዕሚ ሕማቕ ተምፅእ። ኣብኡ ከዓ ናይ ብሓቂ ትጠዓስ። ሕጂ፣ ስሕብ ኣቢልና ከምዚ እቲ ዕላማ ንፈጥሮ ንዛረቦ ድበልና፣ ንዓ ከማን ከዓ ብዛዕባ እቲ ዕላማ ንዛሪብና። እንታይ ዕላማኺ፣ ናበይ ክትበፅሒ ደለኺ፣ ከመይ ከዓ እቲ መገዲ ትኸዲ ኣለኺ፣ በይን ሜቶድ ተብልዮ ኣለኺ። እንታይ እዩ እቲ ኣሰራርሓኺ? ንርኣየ እስከ፣ ንሕና ከዓ ንቐፍና እንታይ ስራሕና? ሽዑ ፀገም ክርዳእኒ የለን ኢለ ኣይተረዳዳእናን፣ መልሲ ፅቡቅ ኣይተዋሃብናን። ሕጂ፣ ኣይነገረትንን፣ ኦኬ፣ ገዲፈዮ። ሽዑ ኣጠንቂቕናያ፣ ትኺላ ነዛሪበያ ኢለያ፣ እዚ ትርጉም የብሉን፣ ደይ ትመጻኺ ሓይሽ፣ ሓሲብኪ ግን ፀገም ክንገርኒ፣ ፀገም ከም ፈትሖ ፍለጢ፣ ፈቲሕና ሽዑ እቲ ትምህርቲ ክትገብሪ ገለ ፀገም ኣለኪ። ሓራይ ፅንሕ ኢልና ሽዑ፣ ስለ ወላ ሓንቲ ስለ ዘይረኸብኩ ካብቲ ዘረባ፣ ንፅሑፋ ናኸማን ዘረባ ንሰርሖ እንታይ ኢላ ንሳ፣ እንታይ ይረኣያ ናታ፣ እንታይ ይረኣያ ናተይ፣ እንታይ ብዛዕባ እቲ ዕላማ እንታይ ተባሂልና፣ ፅንሕ ኢላ ደብዳቤ ሂባትኒ። ኣነ ከዓ ከምዚ ቅድሚኡ ደብዳቤ ዝሃበኒ ነበረ። ሕጂ ሓደ መገዲ ግን ክትገልፅ፣ ኣንቢበዮ። ደብዳቤ ከዓ ናብ ገዛ ትማልኦ ከዓ። ኣብ ገዛ ከዓ ስራሕ ኣይኮነን። ሽዑ ስምዒትካ ኩሉ እዩ ዝወፅእ። ከንብቦ ጀሚረ፣ ደብዳቤ ተዋሂበ ኣለኹ ኢለያ። ሽዑ ዓርከይ ሕጂ በዓልቲ ቤት እያ። ነዊሕና ንፈለጥ ልዕሊ 20 ዓመት። ሕጂ፣ ገልፀላ ኣለኹ ሓንሳብ ከንብባ ኣለኒ። ከንብቦ ከለኹ ናብ ሓቂ እዩ ተሰሚዕኒ። ኣብቲ ደብዳቤ ዝገልፅ ነይራ። ንምንታይ፣ ትምህርተይ ፅቡቅ ይገብር የለኹን፣ ንምንታይ ይርብሽ ኣለኹ፣ ኣብቲ ኤሪትሪያ፣ ክገልፀልካ፣ ምስ ስድራይ ዝመፅእ እዩ። ሕጂ ኣቦይ ምስ ኣደይ ድዩ ብሓንሳብ ኣይኮነን ብሓንሳብ ኣይርዳኣንን እዩ። እቲ መን እዩ ሓወይ፣ ዓይኒ ፍርቂ ሓወይ ዋላ ሙሉእ ሓወይ ከዓ እዳነገረኒ ብጠቕላላ ኢላትኒ። ሽዑ ኢለያ፣ ኦኬ፣ ንፅባሒቱ ረኺበያ፣ ኣቦኺ ክዕድሞም እየ፣ ክዕድሞ እየ፣ ኣቦኺ ዓዲመ ሽዑ ክዛረቦ እየ። እዚ ከማን ስራሕና እዩ። ካብ ሕጂስ ኩሉ ናብሳ ዘሎ፣ ዝዓቢ ገይራ እያ ትጭነቕ ኩሉ ነይራ። ዘሎ፣ ኩሉ ዘሎ ሕጂ፣ ኩሉ ዘሎ ክትኣልዮ፣ ምእንታን እቲኣ ትምህርቲ ክትመሃራ፣ እቲኣ ትምህርቲ ክትገብራ ክትውድኣ፣ ኩሉ ክትኣልዮ ኣለካ። ገለ ዕንቅፋት ዝኾነ፣ ገለ፣ ፅቕጠት ዝኾነ ቁልቴሲ ብዛዕባ ክዛረብ ኣለካ። ሽዑ ፀዊዕዮ፣ ትኺለ ክዛረበካ ኢለዮ። ቢልና ከዓ፣ ብዛዕባ እቲ ጉዳይ። ዘረባ ከም ደይወፅእ ከዓ ክሕብረካ እየ። ኣርእዮ እቲ ፓራግራፍ፣ እቲ ብምንታይ ሕጊ እዩ፣ ከም ደይግባኣኒ ዝኾነ ክዛረብ፣ ሕጂ ከማን ሽም ጠቅስ የለኹን። ክተኣመኒ ከማን ድሕሪ ነጊረ ከዓ ብዛዕባ፣ እቲ ወልቃዊ ጉዳይ ኣሽማት ናይ ብዛዕባ ተምሃሮኻ፣ ናይ ስድራ ቤቶም። ወፂእ ካብቲ ስራሕ መቕፃዕቲ ከዓ ኣሎ። በቲ፣ ጥበብ ኣይግባኣካን እዩ። ዝኾነ ኹን ተዛሪበዮ፣ ክነግረካ ንምንታይ ጓልካ ትመሃር የላን፣ ተፅኒዕ የላን፣ እዚ ነጥብኻ ክርእየካ እንታይ እንታይ ኣምፅኣ፣ ምሳኻ ተሓዘ ኢለ ሽዑ። ስለ፣ ከምዝን ከምዝን። ኣዳናጊርካያ። ክንዲ ብዛዕባ ትምህርታ ትሓስብ፣ ብዛዕባኻ ትሓስብ ኣላ። ሕጂ እንታይ ኢኻ ትደሊ? ቆልዓያ ግን ቆልዓ ርድኦ እዩ። ድሕሪ ቆልዓ ገሊፅካሉ፣ ከምዚ ኣለና፣ ጸገም ኣሎ፣ ግን ኣብኡ ንሰርሕ ኣለና። ቁርብተይሲ እተኣመን ትኽእል ኢኻ። ግን ቁርብተይ መገዲ ክትህቦ ኣለካ። ግን ሓቢእኻ ስምዖ እዩ። ሰሚዑኻ ኸዓ ምስ ነብሱ እዩ ጥራሕ ዝዛረብ። ናይ ግድን እዩ። ፈቲኻ ፈቲኻን ኣብ ሕማቕን ኣብ ጽቡቕን ክዛረቦ ኣለካ። ሽዑ ብድሕሪኡ ኩሉ ምስ ፈጸምናዮ፣ ንሱ ምስ ኣመነ፣ ብጣዕሚ ከማን ተሓጒሱ ብዛዕባ ዝዛረብና። ብድሕሪኡ ናብ ሻብዓይ ትቕጽል ኣላ፣ ሻሙናይ ትቕጽል ኣላ፣ ትውዳእ ኣላ ከማን ኣቢቱር፣ ስቱድዩም ኣትያ፣ ብጣዕሚ ጽቡቕ ወዲኣ። ዩኒቨርሲቲ በጺሓ? ያ፣ ብጣዕሚ ሕጉሰካ። ሕጂ ከምዚ ክትሪኣ ከለኻስ ሽዑ፣ ደቀይ ከማን ሒዘ ሽዑ፣ ኣጋጣሚ ክረኽባ ከለኹ፣ ንዒ ምሳና ሓንሳብ እብላ፣ ዕልል እንዳ ከመይ ኣለኺ፣ ክብጻሕኪ ገዛ እብላ፣ ሽዑ ጽቡቕ ስምዓካ ስለ፣ ብዙሕ እዩ ዝምለሰካ። ሂበ ትብል፣ ግን ንዓይ ዝተመለሰኒ ብዙሕ እዩ። ኖ፣ ኖ፣ ብጣዕሚ ጽቡቕ ነገር። ኣብዚኣ ከይነጠርናያ ከለና፣ ወለድን ምስ ደቆም ዘለዎም እቲ ምሻሎ ናይ ምዝርራብ መንፈስ ከመይ ክኸውን ኣለዎ? ከምዚ ክንምንታይ እዮም ዝጉድኡ እቶም ቆልዑ እንድሕር ኮሚኒኬሽን ዘየሎ ኮይኑ? ኣብኡ ዝተፈላለዩ፣ ሕጂ ኣብኡ ከማን፣ ሕጂ ኣብቲ ኣብ ማሕበር፣ ኣብ ባህላዊ ማሕበር ናይ ኤርትራውያን፣ ኣብ ፍራንክፈርት ዘሎ ሓንቲ፣ ኣብ ዌስት ዘላ ሓንቲ ኣላ፣ ኣብኡ ጽውዑን እዮም፣ ሓቱን እዮም፣ ስድራ ቤት ብጃኻ እስከ ንወዲ ረኣዮ፣ በዚ ረኣዮ። እቲ ኮሚኒኬሽን፣ ከመይ እቲ ጸገም፣ ብዙሕ ሻዕ እቶም ስድራ ከምዚ ሓሲብና ኣለና ንደቅና ብሉ፣ ግን ነቶም ደቆም ኣይዛርብዎን እዮም፣ ኣይሓትዎን እዮም። ከምዚ ስማዓኒ ኣሎ፣ ከምዚ ድዩ ኢሎም ኣይቐርቡን እዮም። ሕጂ ተኺልና ድሕሪ፣ ከምዚ ጸገምካ ድሒልናዮ፣ እቲ ንሕና ንሓስቦ ዘለና እዩ እምበር፣ እቲ ናይ ግድን እቲ ሓቂ ዋላ እቲ ልክዕ ንሱ ይኾነን። እዋ። ሕጂስ፣ ክልተ እዮም ዘለዉ። ቆልዓ ከማን ይኹን እንታይ ናትካ ኣረኣእያ ክንሓታ ኣለኒ። ከምዚ ንዓ ዝሓተትኩ ከማን፣ እቲ ኣረኣእያ ኣብ ክልተኹም ዝኾነ ኣሚንካ ንዑ ዕድል ትህቦ። እዋ። ኣብ መንጎ ስድራ ኸዓ፣ እቲ ከም ክመሃሩ ንጽዕር፣ ከጽንዑ ንጽዕር፣ እቲኣ ስራሕና ግን ከም ኣቦን ኣደን፣ ኣቦን ኣደን እያ። ከመይ ጌርና ኣቦኡ ንኹን፣ ከመይ ጌርና ኣዲኡ ንኹን፣ ኣቦን ኣዲኡን እንካ ድሕሪ ዘይተሰማምዑ፣ ፈቲኻ ፈቲኻን ከማን፣ ከመይ ጌርና ንሰርዖ ኣብ ገዛና፣ ፍቕሪ ዘሎ ንህብ፣ ጽቕጠት ከኣ ንገድፎ። ኣብዚአን ክንሰርሕ የድልየና፣ እወ፣ ናይ ብሓቂ። ሓንሳብ ሓንሳብ ክኸብደካ እዩ፣ ወላ ስዕረካ እዩ። ግን ፈቲኻ ፈተኻን፣ ኣነ ከማ ፈትየ ፈተኹን ናብ ጓለይ ከይደ ይቕሬታ ሓተ እየ። ድሕሪ ደይ ሓተትኳስ፣ ኣብ ቅድሚ ደቅኻስ ትዕቢነት ኣድልየካን እዩ። ያ ደቅኻ እዮም። ትዕቢት ኣድልየካን እወ። ትዕቢት ኣድልየካን። ካልእ ከኣ፣ ምብዛሕ ስራሓት፣ ንጥፈታት ይበዝሖም ቆልዑ። ካብ ትምህርቲ ምስ መጹ ሲ ክንዲ ሓንቲ ብኣኣ በቲኣ ሓንቲ ነገር ንዖም ተድልዮም ዝኸዱ ሰለስተ ኣርባዕተ ኣብ ከምዚ እዚ ኮርስ ጸንሑ፣ ኣብቲ ሓደ ኸዱ፣ ኣብቲ ሓደ ኸዱ። እዚ ኸ ከመይ ትሪኦ እስኻ ከም ፔዳጎጊ? እቲ ቆልዓ ብዙሕ ክጸውር ይኽእል እዩ። ብዙሕ ክኽእሎ እዩ ከማን፣ እቲ ዕላማ ጥራሕ ክትገልጸሉ ኣለካ። ሕጂ ከምዚ ድሕሪ ጌርካስ ናበይ ክትበጽሕ ኢኻ? ዋላ ገሊኦም ከማን ኣይፈትዋን እዚኣ ኩዕሶ ብሉ ምስ ኣተዉ ጽቡቕ ተጻዊቶም ሽዑ ተሓጒሶም መጹ። ይፈላለዩ። እቲ ክጅምርዋ ከብዶም ምስ ኣተዉ ደስ ብሎም፣ ዳሕራይ ከኣ ሰሙን ሰሙን ከኣ መሊሽካ ትሰምዕ ከምኣ ክብሉ ከለዉ። ሕጂ እንታይ እዩ እቲ ዕላማ ንዖም ትፈጥሮ፣ ግን ንዖም ትነግሮም፣ ምስኦም ትገልጽ ከማን፣ ምስኦም ከተዘራርቦም ኣለካ። ከምኣ እያ። ግን እቲ ዕድመ ይፈላለዩ። በቲ ዕድመ ኢኻ ትኸይድ። ንእሽተይ ድሕሪ ኮይኑ ዝበዝሐ ንስኻ እቲ ዕላማ ትሰርዖ። ምስኦም ከኣ እቲኣ ግዜ፣ ከምዚአን ኣንስቲ ዝጻወራ፣ ንስኻ ከማን ክትጻወር ኣለካ። እወ፣ ዘይጻወርካ እቲ ግዜ ከቢድ እዩ ንዕኦም። ከመይ ገይሮም ክጥንፎ ትሕግዞም ከኣ ትሓብሮም። ግን ዝበለጸ ድሕሪ ኣኻፊልካዮም ኢኻ። ሕጂ እንታይ ማለት እዩ? ብዙሕ ክገብሩ እዮም። እዚ ብዙሕ ክገብሩ ከኣ፣ ዊን ባዕሎም ክኸድሎም ናብቲ ቦታ መዋእልካ ክተብጽሖም ኣይትኽእልን ኢኻ። ከመይ ገይሮም ነብሶም ክኽእሉ? ንቁብቲ ዓመታት ክኸብደካ እዩ ክተብጽሖም ክተብሎም፣ ንዖም ከማን ክኸብዶም እዩ። ግን ነብሶም ድሕሪ ክኢሎም ብዙሕ ክኸስቡ እዮም። እቲ ብዙሕ ብዙሕ ፕሮጀክት ምህላው ካብቲ ጊምናዝዩም ድዮም ዝኸዱ ዋላ ኣበይ እዮም ዝኸዱ ካብኡ ይፈላለዩ። ድሕሪ በዚሕዎ ነቲ ቆልዓ ኣብ ካልእ ከይድ ኣለዎ ማለት እዩ። ምእንታን ከይተሃስዮ። ከይተሃስዮ። ገልጸልካ እዩ ከማን። ድሕሪ ደይተዓወተ ኣብቲ ዝገብሮ ዘሎ፣ ድሕሪ ወድቕ ኣሎ፣ ኩሉ ብትንትን ድሕሪ ኢልዎ፣ ናይ ግድን እዩ። ንቆልዓይ፣ ቆልዓስ ቆልዓ ክተርፍ፣ ከይሃስዮ ምእንታን ሓንሳብ ከዕርፎ ኣለኒ ካብኡ፣ ወይ ከዓ ካልእ መገዲ ክሪኦ ኣለኒ፣ ወይ ከዓ ሓደ ክልተ ነገር ክገድፍ ኣለና ኣለኒ። ጽባሒታ ከማን ረኽባ ክእል እዩ። ካልእ ከዓ ዘስተውዓልክዎ ናትካ ርእይቶ ትበኒ መታን ኣብዚ ኩነታት፣ ቆልዑ ናቶም ግዜ ክህልዎም ኣለዎ፣ ናቶም መደቀሲ ኣለዎም ምሽ? ማለት ኣብዚ ዓድስ ኣለኹሞ ግድነት ናቶም መደቀሲ ፕራይቫት ናቶም ኮፍ መበሊ ዘይብሉ ቆልዓ የለን፣ ሳላ ጥዑይ ናብራ ዘሎ ኣብዚ። ሕጂ እቲ ቆልዓ ናቱ ግዜ ዘይረክብ ቆልዑ ትርኢ ኣለኹ ኣነ። ሙሉእ መዓልቲ ኣብ ሳሎን ምስ ስድሮም እዮም ዝውዕሉ፣ ምስቶም ዓበይቲ። ሕጂ ናይቶም ዓበይቲ ዕላል እዮም ዝሰምዑ። እቲኦም ዓበይቲ ዝርእዩ ኣብ ቴሌቭዥን ይርእዩ። እቲ ኩሉ ናይቲ ቆልዓ ትሕድጎ ኮይኑ ስምዓኒ ንዓይ፣ እቲ ናቱ ዕድመ ኣብቲ ናትካ ትእትዎ፣ ናትካ ዕላል፣ ናትካ ሓበሬታ፣ እዚ ኸ ይሃስዮም ዶ መስለካ? ኣነ ዝተውዒለሉ እሞ ከመይ እዩ ነቲኦም ቆልዑስ ኣብ ናቶም ከይጥሙቱ ይገብሮም ዶ? ይወስዶም ዶ? ይሰርቆም ዶ መስለካ? ብጭቡጥ ሕጂ ክነግር ይኮነ ይሃስዮም ኣይሃስዮም ግምትካ፣ ሕጂ ጀስት ከም ሕጂ እንታይ መስለካ? ፈላለዩ፣ እቲ ኩነታት ፈላለዩ። ሕጂ ሓንቲ ኩነታት ወሲደ፣ ክሪስማስ እዩ፣ ኩላትካ ብሓንሳብ ኣለካ፣ ሳብ ምሸት ኣለካ። ሕጂ ንሱስ ስለ ዝርድኦም ብሓንሳብ ኣለና። መዓልታዊ ድሕሪ ኮይኑ ግን መዓልታዊ ማለት እየ ኣነ። ኣብ መዓልታዊ እቲ ንዓኻ ዝግባኣካ ንስኻ ቴሌቭዥን ምርኣይ፣ እወ። ነቲ ቆልዓ ይግብኦን እዩ። ስለ ንስኻ ክትጠቓቐላል እያ። ሓንሳብ ሓንሳብ ከማን ንዓና፣ ንዓይ ከማን ካብ ዓበይ ሓንቲ ፊልም ትስሕበኒ እያ። ስሒባትኒ ሽዋ ሓንቲ ትሰምዐኒ እያ። ከምኡ ኢሉ ከማን ኣብ ሲኔማ ድሕሪ ብፍላይ ኩሉ ገፊሕካ፣ ናብ ሓቂ ተሰሪዕካ ኢኻ። እወ። ከምዚ ንስኻ ተሰሪዕካ ዝበሃል፣ እወ። ንሶም ከማን ግን ብንእሽተይ ነገር ዝስረቑ እዮም። ሽዑ የለውን ማለት እዩ። ኣብኣ ይዕዘቡ የለውን። ዳርጋ ኣትዮም እዮም ኣብቲ ፊልም። እስካብ ግዜ ኣሎ ዝወሰንዎ፣ ኣብዚ ከተማ ሕጂ፣ እስካብ ክንደይ ሓሲ ኣለዎ እዚ ናይ ሚድያ ፔዳጎጊክ፣ ብኦም ድሕሪ ከይደ ሕጂ፣ ኣብኡ ፀገም ድሕሪ ረኺበ ናብኡ ሰዶም እየ። ኣነ እምበር ብዛዕባ ኩሉ ፍልጠት ኣይፍለጥ፣ ግን እቲ ናበይ ፍልጠተይ፣ ከይዶም ክሕገዙ እቲ ፍልጠተይ፣ ክእሉ? እወ፣ እቲ ፍልጠተይ ግን እንታይ እዩ? ከመይ ገይሩ ናበይ ከዱ፣ ካብኦም ዝቐለብክዎ ከዓ፣ ሓደ ድሕሪ 3 ዕድመ ወላ ትሕቲ 3 ኮይኑ ክርኢ ድሕሪ ጀሚሩ፣ ርብዒ ሰዓት፣ ፍርቂ ሰዓት ትኹን። ከም ኣገምጋም እዚኣ ዳርጋ ሕራይ ብላ ኮነ፣ ኣብ መዓልቲ ከማ ትኹን። እወ። ግን ድሕሪኻ ሓደ መዓልቲ ወላ ክልተ መዓልቲ ዕርፍቲ ኣሎ ከማን ካልእ ትገብር። ግን መዓልታዊ፣ ትሕቲ 3 ዕድሚኡ ኣብዚሑ ድሕሪ ርእዩ ካብ 30 ደቂቕ ንላዕሊ ወይ ከዓ፣ ሓደ 5 6 ዕድሚኡ፣ 3 4 ሰዓት ድሕሪ ርእዩ ክንዲ 1 ሰዓት ንፈረቓን ሕጂስ ክሃስዮ እዩ። ስለ እቲ ናትና ወርቂ፣ ኤርትራን እቲ ነንሕድካ ብሓንሳብ ምዝራብ፣ እወ። ሶሊዳሪቲ ምህላውና ከምዚ፣ እቲ ባህልና ሕጂስ ከምዚ ክትገብር ከለካ እቲ ባህሊ ትሸጦ። እወ። እንታይ ማለት እዩ? እቲ ወርቂ ባህሊ፣ ብሓንሳብ፣ ጽቡቕ እንድዩ፣ ግን ምርድዳእ ምስቲ ኣብዚ ዘሎ ከዓ ይጋጮ እንድዩ ኮይኑ፣ ምስቲ እቲ ስርዓተ ትምህርቲ ብቲ ገለ እወ። ይጋጮ እዩ። ንሱ ግን ንጥቀሞ ኣለና። እቲ ድሕሪ ጠቃምናዮ፣ እንታይ ይብሉ ብእንግሊዝ፣ use it or lose it። ክውለድ ከሎ ኣለዎ እዩ። እቲ ስምዒቱ፣ ስምዖ እዩ፣ ኣደይ እንታይ ደልያ ከይትዛረብ ከላ፣ ኩሉ ብሎ እዩ። እታ ቴሌቪዥን ክትመጽእ ከላ፣ ዋላ እቲ ኮምፒውተር ክመጽእ ከሎ፣ ክጠፍእ ጅምር። ክጠፍእ ጅምር፣ ድሕሪ በዚሑ። ወይ ከዓ ብሓንሳብ ድሕሪ ኢኻ ምስቲ ቆልዓ እንታይ ኣሎ፣ ዳሕራይ የዕልለካ፣ ከምዚ ገይሩ፣ ሽዑ ብዛዕባኡ ተዕልል ኣለኻ። ሽዑ እቲ ግዜ ምልሹ፣ ክትጭብጦ ኣይትኽእልን ኢኻ። እቲ ግዜ ሽዑ 4 ሰዓት ከማን ርኢኻ፣ ምስቲ ቆልዓ ስለ ተዕልል ዘለኻ፣ ስለ ትርኢ ዘለኻ፣ እቲ ቆልዓ ኣብቲ ኮሚኒኬሽን ስለ ዘሎ፣ ሽዑ ኣይጠፍኦን እዩ። ኣይጠፍእን እዩ። ያ፣ ከመይ ጌርካ ከም ትገብሮ፣ እንታይ ሜቶድ እያ፣ ንሳ እያ ትዕልል። ሕጂስ ኣይሃስዩ፣ ኣይሃስዩን እዩ ክትብል፣ ንብዙሓት ከማን ሕጂ፣ ክጸርፎም ኢኹም እንዲ ኢለ። ግን፣ ብርግጽ ዝሃሲ ቆልዓ ኮፍ ኣቢልካ ብዙሓት ሰዓታት፣ ቴሌቪዥን ክርኢ ገዲፍካዮ፣ መዓልታዊ ከዓ እዚ ሃሲ። ኦኬ። ያ። ምስኡ ድሕሪ ኢኻ ጽቡቕ። እወ፣ ምስኡ ድሕሪ ተዛረብ ግዜ ግን ኮይንካ የብልናን ጽቡቕ። ከም ስድራ ምስኡ እወ፣ ኣነ ከም ዘስተውዓልኩ ግን ንስኻ ምስ ካልኦት ዓበይቲ ከዓ ስራሕካ እንዳስራሕካ እቲ ቆልዓ ጥራይ ኮፍ ኢሉ ምሳኻ ይሰምዕ ናይ ዓበይቲ ዕላል፣ ምሳኻ ቴሌቪዥን ርኢ፣ ኣብቲ ናይ ኣይምልከቶን ዓበይቲ ድሕሪ ንዕኡ። እቲኻዮ ጽቡቕ፣ ኣብቲ ናይ ዓበይቲ እቲኻዮ ከምኡ ኣሎ ከማን፣ ዓባይ እንታይ ትብል ናይ ደቀይ፣ እዚአን ቆልዑት ሲ ምሳና እስከ ስምዓ፣ ናይ ቀደም ከነዕልል ከለና፣ ከመይ ኣበይ ደኣ ክረኽቦ እየን እየን? እወ። ሕጅስ ናይ ግድን እዩ። ከመይ ግን እንታይ እያ ቴማ? እቲኣ ቴሌቪዥን ድያ እቲኣ እታ ቴማ? ኣርእስቲ እንታይ ወላ እዩ? እወ። እቲኣ ዕላል ድያ? ሕጂ ኣብቲኣ ሳሎን እንታይ ዕዘብ ኣነ ብዙሕ ሻዕ፣ በዚሑ ኣሎ። ጥዕምቲ እያ ቡን ከሽከሽ ድሕሪ ኮይና ንኣብነት ካልእ ኣይንገብርን ኢና፣ ሓንሳብ ኮይና እቲኣ ቡን ከሽከሽ ንዕዘብ። ግን ቴሌቪዥን ድሕሪ ወሊዕናያ ጸርፊ እያ ቆብተን እቲኣ ከሽከሽ ትገብር ዘላ። ጅስ ውድድር እዩ። እቲ ፕሮግራም በዚሑ። እቲ ቴማ በዚሑ፣ ትዳናገር ኢኻ እቲ ርእስቲ ይበዝሕ እዩ። እሱ ንምባል እየ ኣነ፣ ነቶም ቆልዑት ጽቡቕ ድዩ? እቲ ርእስቲ ብዙሕ እዩ። ንዕኦም ዝምልከቶም ዘይምልከቶም፣ ንዕኦም ታርጌት ዝገበረ ክሳብ ዘይኮነ ከይጎድኦም ኢለ እየ። ግን ጫው ጫው መዓልታዊ ይሃስየካ እዩ። ሰላም ከማን የድልዮም እዩ። በየን መንገዲ እየ ክኸይድ ዘለኒ? ማለትሲ፣ ከመይ ዓይነት ኣተዓባብያ እንተገበርኩ ይሕሸኒ? ኣብዚ ሓገዝ ይደሉ ኣለኹ። ክርድኦ ኣይከኣልኩን። ከመይ ገይረ ከዕብሎ ኣለኒ ውላደይ? ከመይ ገይረ ትምህርቲ ከትሕዞ ኣለኒ? ዝብሉስ መጹኹም ዶ? ከምኡ ኢሎም ዝመጹኹም ኤርትራውያን ስድራ ቤታት ኣለዉ ዶ? ኣብዚ ፕሮጀክት ክኸስቡ ደልየዮም ዝብሉኹም ወለዲ መጹኹም ዶ? ከምኡ ባዕሎም ተሰሚዕዎም ደቆም ኣብኡ ከምጽኡ ኣብቲ ኤሪትረፍ ድዩ ወላ እስኻ ብውልቂ ፔዳጎጂካሊ ክትሕግዞም ዝመጹኻ ኣለዉ ዶ? ከምኡ ኣለዉ ዶ ወለዲ? እቲ ናይ ቀደም ክዝክር ከለኹ ኣብኡ፣ ብፍላይ ምስኦም ተማሃሮ ኢና ንሰርሕ ነርና። ድሕሪ ናይ ስድራ ድሕሪ ጸዊዕናኻ፣ በዚ መገዲ ነይሩ ድሕሪ ሽግር ረኺብና፣ ከም መፍትሕ ንጽውዖም ነርና። ክንነቕፎም ኢና፣ ግን ብስነ ስርዓት ነቒፍና፣ ሽዑ ከም መፍትሒ ክንጥቀሞም ኢና ንጥቀም። ኣብዚ ነዚኣ ቆልዓ ኸኣ ዝበልኩ ነዚኣ ጓል፣ ንዓኣ ኸኣ ጠቒምናዮ። ኣብዚ ሕጂ ዘለኽዎ ኔትወርክ ንገብር፣ ንጽብጽቦ፣ ምስ ካልእ ማሕበር ንርኢ። ዊን ከኣ ኣብዚ ባህላዊ ማሕበር ከማን ዘሎ ሓደ ክልተ መጻወቲ ገብር ነይረ፣ ነቶም ስድራ ብዛዕባ ዕዮ ገዛ ቴማ ነይሩ። ኣብኡ ብናይ ሶሻል ለርኒንግ ገይረ ብኡ ይስሕቦም፣ ንሰርዖ። ኣብኡ ከማን ከስብዮም ብጣዕሚ ተሓጒሶም ወፂኦም ነይሮም። ኣናላይዝ ከዓ ንገብሮ። ሕጂ ከማን እዚኣ ኣብዚኣ ኮፍ ኢልና ንዘረባ ዘለና ወይኒ ዓብ ዕድል እያ። ሰብ ከማን እቲ ሽግሩ ክገልጽ ኣኖኒም ገይሩ ወላ ብዙሕ ከይበለ ድሕሪ ገሊጹ ጽቡቕ እዩ። ምእንታን እቲ እንታይ ኣድላይ ኣሎ ወላ ሓገዝ የድለኒ ኢሉ እንድሕር ሓሲቡ፣ ክጽውዕ እወ። ክሓትት ስለ ኣለዋ ክቡራት ዘዳልዋ ኦርጋኒዜሽን ንሰን ሕጂ ይጥርንፉ እየን። እንታይ ይብላ ንሰን፣ ነዚ እዚኦም ሰብ መገዲ ክንህቦም ኣለና ምእንታን እቲ ሲስቴም ክርድዎ። ጸገም እንታይ እዩ? ብፍላይ ሕጂ ዝመጹ ሲስቴም ከመይ ገይሮም ክርድኦም? ንሕና ቀደም ክንመጽእ ከለና እቲ ሲስቴም ከማይ ርዳእና የለን። እቲ ወላ ቀደም መጺኹም ከለኹም ሲ እቲ ሲስተም ከማን ክሳብ ሕጂ ዘይርድኦ ሰብ ኣሎ፣ ይትረፍ ሓደሽቲ። ስጋብ ሕጂ ኣነ ንባዕለይ ከማን ቆልዓ ክትውለድ ከላ፣ ከመይ ጌርካ ቆልዓ ምስ ብክልተ ቋንቋ ተዕብየን ብዛዕባ ንዛረብ ኢና። ሕጂ ደቅናስ ከመይ ጌርና ክንዕብዮም ኢና? ኣብ ሽዑ ኣብቲ ሰሚናር ኣቲና፣ ዝተፈላለየ ሃገራት እዮም ነይሮም። ብሓንሳብ ኣቲና ሽዑ ምስ በዓልቲ ቤተይ ንዕዘብ ነርና። ኣጆኹም፣ ሞራል ሂበናና፣ ትግርኛ ተዛረቡ፣ ተዛረቢ ንበሃል ነርና። እዚ ዓብ ሞራል ሂበካ እዩ። ስለ ባዕልኻ ድሕሪ ትግርኛ ሓፂርካስ ሽዑ ጀርመ ሕሸኒ፣ ሕማቕ ይዛረብ ትብል፣ ኩሉስ ትዳነገር ኢኻ። ትስከፍ ኢኻ ከማን ኣብ ብዙሕ ነጥብታት። ዳሕራይ፣ ደሓን እዚኣ ደይገብራ ትብል ሽዑ። ሕጂስ ሓፂር ኣተሓስብ ኣሎ። ሰብ የድልየካ እዩ። ሽዑ ግን ሓፊድካ ሰብ ክትፅውዕ ኣለካ። ሕጂ ኸ እንታይ ይብሎም? ሰብ ክትፅውዑ። እወ። ክትሓቱ፣ ኣነ ከመሓላልፎ እየ፣ ወይ ከዓ ኣነ ባዕለይ ምስ ሓንቲ ምሳይ ትሰርሕ ምስ ኣገብሮ። ሕጂ እንታይ ማለት እዩ? ኦሪየንቴሽን ምሃብ ኣብዚ ሲስቴም ናይ ግድን እዩ። ኣብ ኖርት፣ ኣብ ፍራንክፈርት ከማን ኣብኡ ከምኡ ጌርና ነርና። ምስ እቲኦም ጀርመን እንታይ ይብሉ ነይሮም? እቲኦም ኤርትራውያን ገዛ ሓቱ ፌስታ ክገብሩ ግን ክመሃሩ ገዛ ይሓቱን እዮም ይብሉ ነይሮም። ኖ፣ ከምኡ ይኾነ ኢለ ኸዓ ቁርቴሲ ክፍልጦም ይደሊ። ረኺቦምና፣ ረኺቦምና። ስማዓኒ እያ። ስማዓኒ እያ። ኣይትብለና፣ ከምኡ ይኾኑ፣ ረኺቦምና፣ ሓቆም እዮም። ከምኡ ይኾኑ፣ ሰሚራ ንፈቱ እንዲና። ቆልዓይ ከመይ ገይረ ሕዞ ኣብዚ ሲስተም ኣይንብልን ኢና። ገዛ ሃቡና፣ መሳዕስዒት ናይ ፌስታ። ንሕና ብሕጂ ብዛዕባ ትምህርቲ ንዛረብ ኣለና። እወ፣ ግን መብዛሕትና ከምኡ ንብል፣ ሓቆም ኣለዉ፣ ክንእርሞ ኣለና፣ ክንዛረበሉ ኣለና። በቲ ኩሉ ዝበልኪ ኸ ኣብቲ ሴሚናር ድዩ ወላ ኣብቲ ናይ ዕዮ ገዛ ድዩ ኩሉ ብሓንሳብ ትንከፍ እንድዩ፣ ብዛዕባ ጫውጫው ከማን ዛሪብኪ። እወ። ሕጂ ሰላም ትረክብ ኣብታ ናይ ዕዮ ገዛ እያ። ክተጽንዖ ከለኻ ናይ ብሓቂ ኩሉ ዓውዓው ብሎም እዩ። ሙሉእ መዓልቲ ንጎሆ ተስኡ ዓውዓው እዩ። እወ። ቀልጥፍ፣ ትምህርቲ ኺድ፣ ትምህርቲ ምስ ከደ ዓውዓው እዩ። ሰላም ኣይረኽቡን እዮም። ተጸጣ ዕዮ ገዛ ክረኽቡ ከለዉ ጸጠላ፣ ሴሚናር ክትኮን ከለኻ ጸጠላ። እዚአን ናይ ግድን እየን ንእዝኖም። የድልዮም ሽዑ ኸ እየን። ክተዕርፍ ከለኻ ሽዑ ቅብቲ ካብ እዝንኻ፣ ሽዑ ክትሓስብ ትጅምር ኢኻ። ክትሓስብ ምስ ጀመርካ ብዛዕባ ሽግርካ ክትሓስብ ኢኻ፣ ዕላማኻ ክትሓስብ ኢኻ፣ ሽዑ መሰረት ከተትሕዞ ኢኻ። ንሱ እዩ። ሕጅስ ብኸምኡ እዚ ዕዮ ገዛ ኩሉ ሻዕ ስሕበኒ። ንባዕለይ ከማን ስለ ሰላም ዝረክብ፣ እቲ ኣሰራርሓ ካልእ እዩ። ሓደ ግዜ ንሕና ፍልጠት ኣይነበረናን፣ መልሱ ክንምልሶ ኣይከኣልናን፣ ምስ ሓንቲ መሓዛ ኣይንዕልል ነርና። እንድሕር ኣብ ዝኾነ ቦታ ኮፍ ኢልካ ኣለኻ፣ ዓውተ ኢሉ ፍሉጥ ቆልዓ ሓበሻ ኢልካ ኢኻ ግልብጥ ትብል። ኖ፣ ኣነ ንባዕለይ ኣካል ናይዚ ሕብረተሰብ እየ፣ ዓው እየ ዝብል፣ ኩሉ ሰብ ዓው ይብል እዩ። ግን ዝኾነ ካልእ ዓው፣ ብፍላይ ደቂ እዞም ዘለናዮም ሕብረተሰብ፣ ኣብዛ ጥቓኻ ኮይኑ ቆልዓ ምሉእ ኮንሰንትሬሽን ኣለዎ ኣብቲ ዝገብሮ። ሕጂ ኣባና ኮንሰንትሬሽን ዝጎድሎም ኮይኑ ይስምዓካ፣ ንጋገ ንህሉ ብዚ ንብሎ ዘለና፣ ግን እዚ ሰላም ምህላውስ የድሊ እዩ። እወ፣ የድሊ እዩ። ከምቲ ዝበልክያ፣ እቲ ቆልዓ ኣለዎ እዩ፣ ግን ድሕሪ ዘየበላሽናዮ። እወ፣ ከምኡ ማለት እየ። ኣበላሽናዮ ትሬን ኢና፣ ክንገብሮ ወላ ኣለና። እቲ ሕብረተሰብ ድዩ ኣበላሽዎ? ናይዚ ጌጋ ክብል ኣይደልን እየ። ናይ ስድራ ቤት ጌጋ ኣይኮነን። እንታይ ጥራሕ፣ እቲ መፍትሒ ኣብ ኢድካ እዩ ዘሎ። ኣብ ፍልይ ዝበለ ግዜ፣ ኣብ ፍልይ ዝበለ ቦታ፣ ፍልይ ዝበለ ፕሮግራም። ግን ኩሉ ሓዊስካዮም፣ እንታይ ግዜ እያ ድያ? ንዓይ ከማን ትሓተኒ እያ ንደቀይ። እዚ ክንገብር ደሊና። ኣነ ኩሉ ሻዕ ንሳ እንታይ ሓስብ ክቕይር ኣለኒ። እዚኣ ደሊኽን ግን ኣብቲኣ ግዜ ክሰርዓ ኣለኒ። ድሕሪ ዘይሰራዕኽዋ፣ ከመይ ሰሪዕኽን ከዓ ሓታ። ሓታ እንድሕር ጽቡቕ ሰሪዕና፣ ኦኬ፣ ሙሉእ ቅበሎ። ግን ቆርቴሲ ክተዕብዮም ድሕሪ ኢኻ፣ እቲ ቦታ ትውስኖ ኣለካ፣ እቲ ግዜ ትውስኖ ኣለካ፣ እቲ ሓደ። እቲ ቴማ ኣይትወስኖ። እወ። ወይ ከዓ ቴማ ኣይኸውነን እዩ ሕጂ፣ ወይ ከዓ ጌርናዮ ኢና፣ ንሱ ተዓበየ። እወ። ኣብቲ ከመይ ጌርካ ትሬን ኣብቲ ኣተሓሕዛኻ እዩ። መወዳእታ እውን። ያ፣ ከይሃሰኻ ከመይ ትኣልዮም? ከመይ ገይሮም ነብሶም ክኣልዩ ትሕግዞም ዝበሃል ኣሎ? ወይ ከዓ ከምዚ ምሽ ኣሎ፣ ኣብ ቦታ ስራሕ ትሓርቕ ትመጽእ፣ ኣብቲ ቦታ ስራሕ ከዓ ኣይተውፅኦን ኢኻ። እቲ ጌጋ ከዓ ናይቲ ቆልዓ ኣይኮነን፣ ግን ነናቱ ቦታ እኳ እንተሃለዎ ንገዛኻ ሒዝካዮ ትመጽእ ጸገምካ። ኣብኣ ንባዕለይ ክነቅፍ ኣለኒ። ሕራይ፣ ሓቂ ሕጂ። ዘረባ። ግን ዳሕራይ ሓንሳብ ሓንሳብ ዝሓፈሻ ከማን ፔዳጎጊ ኩሉ ጌርካስ ክትኽእሎ ኣለካ ብል ሽዑ። እንዳ ነገር፣ ንባዕለይ ግን ጸገም ኣለኒ። ዳሕራይ ነብስኻ ትርኢ፣ ነቲ ተወልደ ኣብቲ ዘሎስ እንታይ ትሕብሮ ምስለ ንጋገ ኣሎ ክብል ጀሚረ። ሽዑ ንባዕለይ ማለት እዩ፣ ሓቢረ፣ እንታይ ተጋጊኻዮ ኬድካ ይቕሬታ ሕተት ቅድም ደቅኻ ዓው ኢልካ ተዛሪብካዮም፣ ዳሕራይ ኸዓ ኣፈላሊኻዮ ዲኻ ካብ ስራሕ ዲኻ ተማሊእካዮ? ያ፣ ናበይ፣ ናብ ስራሕካ ከመይ ጌርካ ትመልሶ? ንምንታይ ናብዚ ትፍንዎ ኣለኻ ማለት እዩ? ወላ ብስርዓት ከዓ ወይንካ ትገልጽ ኣለኻ። ስራሕ ከመይ ነይሩ ሓታኒ እየ። ሽዑ ክገልጽ ኣለኒ። ጽቡቕ ኢለ ኣይተኣኽልን እያ ምስለኒ። እወ። ውሒጠያ ከማን ኣይትኸውንን እያ። ገሊኡ ግን ኣሎ ክተሰክሞም ኣይደልን ኢኻ። ግን ብጎቦ ጎቦ ድሕሪ ተሰኪምካ ከዓ ትርጉም የብሉን። ሓቂ ክትነግር ሓይሽ። እወ፣ ሓደ ቁብቴ ኣካል ሲ ተሰከምካዮ። ጽቡቕ ኣይነበረን፣ ቁብቴ ሓሪቐ ኣለኹ። ሽዑ ጽቡቕ መልሲ ህባኻ እየን። ይርዳእኻ ኾና ሕጂ ናተይ ደቂ ሂበናኒ መልሲ፣ ኢለናኒ ከምዚ፣ ከምዚ፣ ከምዚ ግበር። ጽቡቕ ምኽሪ እዩ። ግን ድሕሪ ኣብቲ ናትካ ናብራ ድሕሪ እተኸየን፣ ክፈልጣኻ ምሳኻ ኣይነብራን እየን። ምሳኻ ክፈልጣኻ ኣይነብራን እየን፣ ሽዑ ክርዳእኻ ኣይክእላን እየን። እወ። ንሱ ማለት እዩ፣ ክርዳእኻ ኣይኮናን እየን። ዳሕራይ ግን ካብዚ ናብራ ድሕሪ ውፂእኻየን፣ ጸቕጢ ጥራሕ ክትገብረለን ኢኻ። ስለ ርደአን የሎን፣ ንባዕልኻ ከማን ብዛዕባ ክዛረብ ኣይደልን ኢኻ፣ ክርዳእካ ኣይደልን ኢኻ። ሕጂ እንታይ እቲ ጸገም፣ ኣብቲ ስራሕ፣ እቲ ስራሕ ንባዕሉ ምስአን ክዛረብ ኣለኒ፣ ስራሕ እዩ። ድሕሪ ሓቲናኒ ጽቡቕ መልሳኒ፣ ስራሕ እዩ። ኣብቲ እቲ ስራሕኻ ከም ኣቦ መጠን ተኣመነ የለኻን፣ ትሕጽሮ ኣለኻ። ኮምፕሊኬት ኮይና እምበር፣ ገሊጸ እዚኣ፣ ግን ቀሊል እንታይ ማለት እዩ? ኦፕን ትዛረብ። እወ። ያ? ሕጂ ሓንቲ ምሳይ ስራሕ ነበረት እንታይ ኢላትኒ፣ ኣብ ናብራኻስ ቦታ ሃበን ኢላትኒ። ንበዓልቲ ቤትካ ቦታ ሃባ፣ ንኽስቶ ረኺበዮ ክብላስ ናይ ግድን እዩ። ያ? ሓብኦስ ጽቡቕ ኣይኮነን። ጽቡቕን ሕማቕን ይኹን። ድሕሪ ብዛዕባ ናብራይ እኳ ፈላለዩ። ንግሆ ተሲኤ ብዙሕ ሰዓታት ኣይትረኣይን ኢኻ። እወ። ምስ ቆልዑት ከማን ልክዕ ከምኡ እዩ፣ ምስ በዓልቲ ቤትካ ከምኡ እዩ። ድሕሪ ግን ደይገለጽካ፣ ደንጒኻ ድሕሪ ገሊጽካ፣ ቦታ ትህቦ የለኻን። ኣብ ሽዑ ቦግ ኣቢልካ ክትመጽእ ኢኻ። ከመይ ኢኻ ትስምዖ? ያ። ኤሪትሬፍ ክንደይ ጀነሬሽን በፂሑ ኣሎ ካብቲ ንስኹም ዝነበርኩሞ ክሳብ ሕጂ? ልዕሊ 30 ዓመት ብግምት 34 ክኸውን ዶ ዋላ 35 ርግፀኛ ኣይኮንኩን። ሰለስተ ጀነሬሽን ቀሪቡ ኣሎ? ሰለስተ ጀነሬሽን ቀሪብና። ስለ ኣነ ንእሽተይ ከለኹ፣ ብድሕረይ ንባዕለይ ሽዑ ክምህር ከለኹ ካልኣይቲ እያ። ሳለሳይ ከዓ ትማሊ ምስ ደወልኩ ነቲ ሓላፋይ ሰላም ምስ በልክዎ፣ መን መን ኣለዎ ንፍቅድ ነርና። ዋይ እዚኦም ደኣ ካልእ ጀነሬሽን እዮም፣ ኣይፈልጡንን እዮም መስለኒ ኢለ ሽዑ። ሕጂስ ብዛዕባ ክዛረብ ከለኹ ነቲ ግዜ ዘኪረ ክዛረብ ፅቡቕ እዩ። ብጣዕሚ ይድግፎ እየ ዝገብርዎ። ግን እቲኦም ኣነ ዝመሃርኩም የለውን። እወ፣ ሹር። ግዜ ማለት እንድሕር ደኣ ኣብ ከምቲኣ ዕድመ ኮይኖም ዝሕገዙ፣ ከክንዲ እቲኣ ዕድመ መምስ በጻሕካ፣ ሰለስተ በጺሑ ኣሎ ዳርጋ። ሰባት ናብዚ ክኸዱ እንተ ደኣ ደልዮም፣ እንታይ ሓበሬታ ትህብ ትኽእል? ኣበይ ከይዱ ሓበሬታ ብዛዕባ ኤሪትሬፍ ክፈልጥ ይኽእል ወይ? ኣነ እኳ ተስፋ ገብር ክትዕድሞም፣ እወ፣ ክዕድሞም ተስፋ ኣለኒ። እወ። ጀነሬሽን ድሕር ርኢኹሞም፣ እንታይ ጀነሬሽን እዮም፣ መን መን ኣለዉ፣ እንታይ ገብሩ፣ ኩሉ ንጥፈታት ንባዕሉ ከማን ተማሃሮ ኮይኖምሲ ክምህሩ ከለዉ ብጣዕሚ ስማዓካ እዩ። እንታይ ገብሩ፣ ብጠቕላላ ኣብ ኢንተርኔት ኣላ፣ ኤሪትሬፍ ኢልካ ኤሪትሬፍ ኢልካ ኣብ ኢንተርኔት ኣትዮ። ኣላ፣ ዳሕራይ ከዓ ኢሜል ኣድራሻ ከማን ኣለኒ ናይቲ ሓላፊ። ከማን ሰደሉ ክእል እየ። ድሕሪ ጸገም ረኺቦም ከዓ ኣብኡ ክኣትዉ ከብሉ ሕብሩ ከማን ክእል እየ። ንስኹም ከማን ኣለኩም ንሕና እውን ኣለና ክነራኽቦም ኢና። ተስፋ ገብር ኣነ እውን ምስ ኤሪትሬፍ ክራኸብ እየ ኣብ ቀረባ ግዜ። ኣስፊሕና ክነዕልል። ንዓኻ ብገፊሕ እየ ሒዘካ በቲ ስነ ምምህርና፣ በቲ ፔዳጎጂ፣ ካብ ናትካ ተመክሮ ክነዕልል ኢለ። ኣዝዩ ደስ ዝብል ዕላል ከኣ ኣዕሊልና። ብጣዕሚ ሓጎሰኒ። ናይ ብሓቂ እናተወልደ የቐንየለይ። ብጣዕሚ ብዙሕ ኣርእስታት ተንኪፍና። ኣብ ከምዚ ፕሮግራም ሓጺር መጺኻ ንኹሉ ኣይትትንክፎን ኢኻ፣ ግን እተን ኣገደስቲ ገደስቲ ዝበሃላ ነቲ ንዓና ዘድልያና ኣብቲ ማሕበራዊ ህይወት ቆልዑኻ እቶም ኣገደስቲ ዓንዲ ናይ ዝኾነ ሕብረተሰብ ስለ ዝኾኑ ብዙሕ ደስ ዝብለኒ ዕላል ኣዕሊልና። የቐንየለይ። ምናልባት ንስኻ ትውስኾ ወይ ተረፈ ሓበሬታ ኣሎ ትብሎ ተሎ ንዓኻ ዕድል ክበካ። ብወገነይ ግን ኣነ ተስፋ ገብር ጠርኒፎም እዚኣ ሽግር ኣለኒ ክገልጹ፣ ዋላ ገለ መራኸቢ ጌርና፣ ሰሚናር ከይኮነስ ከም ወርክሾፕ ኩላትና፣ ኩሉ ስድራ ቤት ኤክስፐርት እዩ። ሕጂ ጸገሙ ከማን ድሕሪ ገሊጹ፣ ዋላ ገሊኦም እንታይ እዮም ዝገልጹ፣ ሓደ ኣሎ ዝፈልጦ ጸገም ዘለዎ ከማን ይኽእሉ እዩ ናቱ ከሎ። ሕጂ ሲስቴም ኣሎ ከማን ከመይ ጌርካ ትዛረብ። ኣብኣ ድሕሪ ከም ወርክሾፕ ድሕሪ ተጠቒምናያ ንኸስብ ኢና፣ ኣይንኸስርን ኢና። ኣብኡ ሓንሳ ሓንሳብ ከብደና እዩ ከም ኤርትራውያን፣ ወይ ከመይ ገይረ ናተይ ይገልጽ ዋላ ወይ ክሓብኦ ሕሸኒ። ንእሽተይ ሽግር ሽዑ ድፍሕቲኻ ንእሽተይ እያ፣ ድሕሪ ደይፈታሕካ ዳዓበየት ትኸይድ። ሕጂ ዕድልና እዩ ክንፈትሖ ብሓንሳብ። ደሓር እውን ከም ዝበልካዮ ብምስጢር እዩ ዝተሓዝ ጉዳያት ምሽ? እወ፣ ንሳ ከኣ ኣላ፣ ድሕሪ ፍልይ ዝበለ ድሕሪ ኮይና ናይ ብሓቂ ትንክፈኒ እያ ድሕሪ ተባሂላ፣ ነመሓላልፎ ከማን ክእል እየ። ድሕሪ ናባይ ሰዲድኩሞ ነመሓላልፎ፣ ኣለዉ እሙናት ጽቡቕ ዝሰርሑ ዝበዝሑ ጀርመን እዮም። ንሶም ከማን ጽቡቕ እዮም፣ ጽቡቕ ኢና ንረዳዳእ፣ ጠባይ ናይ ኤርትራውያን ይፈልጥዎ እዮም፣ ነዊሕ ተላልዮም እዮም። ኣብኡ ጽቡቕ ዕድል ኣለና። ወይ ከዓ ኤርትራን ድሕሪ ደሊኻ ከማን ኤርትራን ጽቡቕ ትብል ኢኻ። ተወልደ፣ ኣዝየ የመስግነካ። ኣዝዩ ደስ ዝብል ዕላል ተመክሮን ኣካፊልካና። ናይ ብሓቂ የመስግነካ። ካልእ ግዜ ክንራኸብ ኢና፣ ርግጸኛ እየ። ክሳብ ሽዑ ደሓን ኩን፣ ዓወት ይምነየልካ። የቐንየለይ። Thank you። የቐንየለይ ከማን። ክቡራት ተኸታተልቲ፣ ከምዚ ትከታተልዎ ዝጸናሕኩም፣ ብዙሕ ኣርእስቲ ኢና ተንኪፍና። ትምህርቲ፣ ኣተዓባብያ ቆልዑ፣ ኣተኣላልያ፣ መጻኢ ህይወት ተምሃሮን ካልእን ዝብል። ንተወልደ ተስፋማርያም ብስምኩም ኣዝየ የመስግኖ። ናይ ሎም መደበይ ከምዚ ትከታተልዎ ዝጸናሕኩም ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ኣርእስቲ ምስ ካልእ ጋሻ ደጊምና ክንራኸብ ኢና። ክሳብ ሽዑ ግን ኣብዚ ዘለኹሞ ደሓን ቀንዩ። ሰናይ ቅነ።